ጓል ንጉስ ብኣራዊት ከም ተወስደት፣ ከም ተጨውየት ነጊረን። ኢንጂነር ኣስጎዶም እዩ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶም እም ቅድመ። ኣነ ሙዚቃ ብዙሕ እፈቱ እየ። ስለዚ ሓይሊ ሙዚቃ እንታይ ከም ዝኾነ ይርድኣኒ እዩ። ሰማማዕ ንቕርብ ግዜና ኣይኮና ነበርቲ ወቲና ኣይሎም ኣይጽባሕ ኣብ ሓመድ በለይቲ። እምነየልኩም። ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ኸዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና፣ ሓንቲ ቪድዮ ኢና ብሓንሳብ ክንርኢ ወይ ከዓ ሓንቲ ቪድዮ ኢና ብሓንሳብ ሪኣክት ክንገብር ማለት እዩ። እዛ ቪድዮ እዚኣ ኣብ መወዳእታ 70፣ ከም ዝሓተትክዎ ማለት እዩ፣ ሓይታ ከም ዘረጋገጽኩዎ ኣብ መወዳእታ 70ታት ዝተሳእለት ቪድዮ እያ። ምናልባት ካብኡ ንዳሕር እውን ክትከውን ትኽእል እያ። ርግጸኛ ዝኾንኩም ሰባት ክትጽሕፉለይ ትኽእሉ ኢኹም። ስለዚ ኣብ መወዳእታ 70ታት ዝተሳእለት ቪድዮ ኣቦና ወልደኣብ ወልደማርያም፣ ንስነ ጥበበኛታት ናይቲ ሽዑ እዋን ቶፕ ዝነበሩ ሙዚቀኛታት፣ ናይዚ ሕጂ እዋን ሌጀንድ ዝኾኑ ከም በዓል የማነ ባርያ፣ ሃይለ ገብሩ፣ ኢንጂነር ኣስጎዶም፣ ካልኦት ዝተፈላለዩ ፖለቲከኛታት እውን ነይሮም እዮም። ስለዚ ንዕኦም ዝሃብዎም ማዕዳ እያ እታ ቪድዮ እቲኣ። ስለዚ ብሓንሳብ ክንሪኣ ኢና ማለት እዩ። ከም ንፈልጦ ታሪኽ ኣቦና ወልደኣብ ወልደማርያም ዘይፈልጥ ሰብ ኣሎ ኢለ ኣይሓስብን እየ። ዳርጋ ኩልና ንፈልጦ ኢና። ካብ ወጻኢ ግን እቲ ዝገርመኒ ነገር እንድሕር ሃልዩ እንታይ እዩ፣ ሸውዓተ ግዜ ብጥይት ተሃሪሞም ወይ ከዓ ሸውዓተ ግዜ ፈተነ ቅትለት ተገይርሎም ነይሩ። ሕሰቦ፣ ሸውዓተ ግዜ ጥይት ክትህረም፣ it's too hard፣ ብጣዕሚ እዩ ከቢድ። ስለዚ ጋይስ፣ ናብ ናይ ሎማዓንቲ ቪድዮ ንኺድ። Let's go። ቺፕ ቺፖ ካፊሪ። ሕጸብ ኢላ ናብ ሓደ ብርቱዕ ቀላይ ከይዳ። ሓንቲ ጓል ንጉስ ክትሕጸብ ኢላ ናብ ሓደ ብርቱዕ ቀላይ ከይዳ። ትርጉም ኣይኮነን። ኣብታ መጀመርያ ስለ ዝተቖረጸት ድምጺ ዘብርሃልኩም ደለኹ። ክትሕጸብ ከላ ሓደ ኣራዊት ካብቲ ባሕሪ፣ ካብ መዓሙቕ ባሕሪ ወጺኡ። እዚ ዓሊ ሰይድ ዓብደላ ድዩ? ዓሊ ሰይድ ዓብደላ መስለኒ። እስኪ ምናልባት ካልእ እንድሕር ኮይኑ እስኪ ትፈልጥዎ ድሕር ኮይንኩም ጸሓፉለይ። ዕስዕስ ኣቢሉ ሒጅዋ ከይዱ መዓሙቕ ቀላይ ባሕሪ። እተን ኣግራዳ ኣውያት ናብ ዓዲ ሰዲደን ጓል ንጉስ ብኣራዊት ከም ተወስደት፣ ከም ተጨውየት። የማነ ባርያ። ኣብዚ ትሪእዎ ዘለኹም ብንእሽተይ። ነጊረን። ንጉስ ድማ ሃይለ ገብሩ። ገባሩ ኩሉ ኣኽቲቱ ናብቲ ቀላይ ከይዱ። እስኪ ምናልባት ካብ መጀመርያ እቲ ስቶሪ ዘይሰማዕኩሞ ከይትኾኑ። ሕጸብ ኢላ ናብ ሓደ ብርቱዕ ቀላይ ከይዳ። ክትሕጸብ ከላ ሓደ ኣራዊት ካብቲ ባሕሪ፣ ካብ መዓሙቕ ባሕሪ ወጺኡ፣ ዕስዕስ ኣቢሉ ሒጅዋ ከይዱ። መዓሙቕ ቀላይ ባሕሪ። እተን ኣግራዳ ኣውያት ናብ ዓዲ ሰዲደን ጓል ንጉስ ብኣራዊት ከም ተወስደት፣ ከም ተጨውየት ነጊረን። ንጉስ ድማ ገባሩ ኩሉ ኣኽቲቱ ናብቲ ቀላይ ከይዱ። ኣብኡ ኮይኑ ህዝቢ ድማ ርግጽ እዩ ደድሕሪኡ ስዒቡ። ኣብኡ ኮይኑ ንጓለይ ዘድሓና፣ እቲ ኣውራ ዘድሓና ንጓለይ ይመርዓዋ። ስለዚ ተቐዳደሙ ንምምርዓዋ። ጽቡቕ ግብሪ ዝገበረ፣ ካብ ኩሉ ዝዓበየ ጽቡቕ ግብሪ ዝገበረ ንጓለይ ይመርዓዋ ኢሉ ኣዊጁ። ኣብኡ ሓደ ሓምባሳይ ነይሩ፣ ካብ ዓሳ ዝሕምብስ። ሓደ ተኳሳይ ነይሩ፣ ፈልዩ ዓይኒ ጅማት ዝወቅዕ። ሓደ ሙዚቀኛ ድማ ነይሩ፣ ንኣራዊት በቲ ጥዑም ድምፂ ገይሩ ለጥ ዘብሎም፣ ሃነን ዘብሎም ሙዚቀኛ ድማ ነይሩ። ሰለስተ ነይሮም፣ ተቐዳዲሞም። እቲ ሙዚቀኛ ቅድም ቀሪቡ ግሩም ዝኾነ ዕንዱር፣ ግሩም ዝኾነ መሰንቆ፣ እቲ ኢንስትሩመንት እንታይ ከም ዝነበረ ኣይፈልጥን። ዝኾነ ኮይኑ ግሩም ዝኾነ ሙዚቃ ኣስሚዑ። እቲ ኣራዊት ሙዚቃ ይፈቱ ነይሩ። ነታ ጓል ዕትዕት ኣቢሉ ሒጅዋ ግዳም ወፂኡ፣ ኣብ ላዕሊ ወፂኡ፣ ላዕሊ ማይ። እቲ ተኳሳይ ፈልዩ ዓይኒ ጅማቱ ወቒዕዎ። እቲ ሓምባሳይ ዘሊሉ ኣትዩ ነታ ቆልዓ ኣድሒንዋ፣ ግዳም ኣውፂእዋ። መን ይመርዓዋ ነዛ ቆልዓ እዚኣ? እቲ በዓል ሙዚቀኛ ዶ? እቲ በዓል ዕንዱር፣ ወቃዕ ዕንዱር ወይስ እቲ ሓምባሳይ ዶ ሓደው እቲ ተኳሳይ ተባሂሉ ኣብ ሽማግለ ቀሪቡ እቲ ነገር። ናሽናል ፕሮብለም ኮይኑ። ኣነ ኣብቲ ፍርዲ ክኣቱ ኣይደልን። ግና ነታ ቆልዓ ዘድሓንዋ ሰለስተ እዮም። ሓደ ተኳሳይ፣ ሓደ ሓምባሳይ፣ ሓደ ድማ ሙዚቀኛ። እቲ ተኳሳይ፣ እቲ ሙዚቀኛ እንተዘይህሉ፣ እቲ ኣራዊት ግዳም ኣይምወፀን፣ እቲ ተኳሳይ ክትኩስ ኣይምኸኣለን። ተኳሳይ ወቒዑ ድማ፣ እቲ ሓምባሳይ ኣትዩ፣ ዘሊሉ ኣትዩ እንተዘይድሕና፣ ክትድሕን ኣይምኸኣለትን። ኩላቶም ግሩም ዝኾነ ኣገልግሎት ሂቦም ነታ ቆልዓ። ንኽምርዓዋ ጥራይ ዘይኮነ፣ ንምድሓና ተጋዲሎም። ኤርትራ ብዙሓት ዝዓይነቶም ጀጋኑ ኣለውዋ፣ ይዋግኡላ ኣለዉ። ገሊኣቶም ተኮስቲ እዮም፣ ገሊኣቶም ሓምበስቲ እዮም፣ ገሊኣቶም ከኣ ሙዚቀኛታት እዮም። ግዴኹም ንምድሓን እታ ቆንጆ ጓል ንጉስ፣ እታ ጽብቕቲ ጓል ንጉስ፣ እቲ እትገብርዎ ዘለኹም ኣገልግሎት፣ ነቲ ኣራዊት በጥ ዘብል ዝዕንዝዝ ሙዚቃኹም ሓደ ዓብዪ ተወፍዮ፣ ሓደ ዓብዪ ኣገልግሎት ንምድሓን እታ ቆልዓ ዝግበር ዘሎ ከም ዝኾነ ይፍለጠኒ፣ ይስምዓኒ። ስለዚ ምናልባሽ ኣይሓሰብኩሞን ትኾኑ፣ ሙዚቃ ክሳዕ ክንድዚ ዶ ግደ ኣለዎ እዩ ሓሰብኩምሉ? ምናልባሽ መዓልቲ ኣይርከብን ይኸውን። ግና ሙዚቃ ንሓደ ምዕባለ ናይ ሓደ ህዝቢ፣ ንዝደኸመ ወታደር ሙዚቃ ክተስምዖ ከለኻ ከመይ ዝመሰለ ሓይሊ ከም ዝስምዖ፣ ክድቅስ ክደክም ምስ ጀመረ ሙዚቃ ክተስምዖ ከለኻ ከመይ ዝመሰለ ሓይሊ ከም ዝስምዖ ትፈልጡ ኢኹም፣ ይስምዓና እዩ ኩላትና ኣብ ወታደራት ተዘይኮንና። ስለዚ ሙዚቃ ኣብ ትንሳኤ ሓደ ህዝቢ ከመይ ዝመሰለ ግደ ከም ዘለዎ ነስተውዕል ኢና። ኣነ ሙዚቃ ብዙሕ እፈቱ እየ። ስለዚ ሓይሊ ሙዚቃ እንታይ ከም ዝኾነ ይርድኣኒ እዩ። እሞ ንስኻትኩም ከም ማንም መጻውቲ መሕለፍ ግዜ እትጻወትዎ ሙዚቃ ኣይኮነን። ኢንጂነር ኣስጎዶም እዩ። ንትንሳኤ ሃገር፣ ንምድሓን እታ ድንግል፣ እታ ጽብቕቲ ጓል ንጉስ ዝግበር ዘሎ ኣገልግሎት እዩ። እሞ ዓወቱ ክህበኩም፣ ተረዲእኩም ነዚ ኣገልግሎት እዚ ከይድኸምኩም ክትፍጽምዎ እምነየልኩም። ገለ ዓይነት ስቶሪ እያ፣ ገላጺት እያ። ነቶም ብህይወት ዘየለዉ ሬስት ኢን ፒስ እንዳበልና፣ ነቶም ብህይወት ዘለዉ ከዓኒ ዕድመን ጥዕናን ይሃብኩም። ምናልባት ካብዞም ዘይገለጽክዎም፣ ካብዚኦም እቶም ዘይገለጽክዎም እሞ ኸዓ ትፈልጥዎም እንድሕር ሃልዮም ኣብ ኮመንት ክጽበየኩም እየ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ፒስ።